እስራኤል ኢራናውያን ሓድሽ ዓመቶም መብዘኽሩሉ ዘለው እዋን ኣብ ቴህራን ከቢድ ናይ ኣየር መጥቃዕቲ ከም ዝፈጸመት ተገሊጹ። ናይ ዓይኒ መሰኻኽር ንሲኤንኤን ከም ዝገለጽዎ ኣብ ርእሲ ከተማ ቴህራን ከበድቲ ነተኩቲ ከም ተሰምዑን ሰራዊት እስራኤል ኣብ ኢራን ዝርከብ ናይ መንግስቲ ትሕቲ ቅርጽታት መጥቃዕቲ ከም ዝፈጸመ ድማ ኣፍሊጡ። ብሰንኪቲ እስራኤል ሓሙስ ኣብ ልዕሊ ኢራን ዝፈጸመቶ መጥቃዕቲ መንበሪ ኣባይቲ ሰላማውያን ሰባት ብምዕናቦም ድማ ስጋታት ወሲኸሎ። ትማሊ ለይቲ ቴህራን ናብ እስራኤል ምስኣላት ዘንጠረት ክትከውን ከላ ለአቪቭ ግን ነቲ መጥቃዕቲ ከም ዘፍለሎ ተፍሊጣ ትርከበላ። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ትማሊ ንጋዜጠኛታት ዝሃብዎ መግለጺ ኢራን ዓነ እያ ድሕሪ ሕጂ ዩራንየም ምህፍታም ይኹን ባላስቲክ ሚሳኤል ምፍራይ ትኽእልን እያ ክብሉ ገሊጾም። ኣብዛ ሰሙን እዚኣ ቴህራን እስራኤል ንመፍረይ ጋዝ ሳውዝ ፓርት ንዝፈጸመቶ መጥቃዕቲ ስዒቡ ናይ ሕነ ምፍዳይ ስጉምቲ ዝወሰደት ክትከውን ከላ እዚ ድማ ዋጋ ጋዝ ክውስኽ ገይሩ ይርከበሎ። ሓሙስ ዩናይትድ ኪንግደምን ካልኦት መሻርክቲ ሃገራትን ኣብ ቃላይ ሆርሙዝ ዝግበር ምንቅስቓስ መራኸቢ ውሕስ ንምግባር ትፅቢት ዝግበረሎም ኩሉ ንምግባር ድልዋት ምዃኖም ብሓባራዊ ዘውፅዎ መግለፂ ጠቒሶም። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ትማሊ ምሸት ኣብ ዝሃቦ ጋዜጣዊ መግለፂ ኢራን ካብ ዝኾነ እዋን ንላዕሊ ድኽምቲ ኮይና ኣላ ክብል ተዛሪቡ። ኢራን ዩራንየም ናይ ምህፍታም ይኹን ባላስቲክ ሚሳኤል ናይ ምምስራሕ ዓቕመይ ክህልዋን ይኽእሉ ወሲኾም ዝገለጹ ኮይኖም ይኹን እምበር ኣብ ልዕሊ ኢራን ዘካየድዎ ዘሎ ወታደራዊ ዘመተ ኣድላይ ክስ ካብ ዝኾነ ክቕፅል ከም ዝኽእል ብምግላጽ መዓዝ ከም ዝዛዘም ካብ ምዝራብ ድማ ተቆጢቦም። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ከም ዝሓበርዎ እንተኮይኑ እቲ ኩናት ሰባት ካብ ዝግምትዎ ንላዕሊ ቀልጢፉ ክዛዘም ይኽእሉ ገሊጾም። ኣሜሪካን እስራኤል ናብ ልዕሊ ኢራን ዝኸፈትዎ ወታደራዊ ዘመተ 3 ሽቶታት ከም ዘወቕዑ ዝገለጹ ኔታንያሁ ነሳቶም ድማ ስጋት ኒኩለርን ፓላስቲክ ሚሳኤልን ምውጋድ ከምኡውን ኢራናውያን ናጽነቶም ዝረኽብሉ ኩነታት ምምችቻዎም ምዃኖም ድማ ተዛሪቦም። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ንኣሜሪካ ስሒባ ናብዚ ኩናት ከም ዘእተወታ ብምግላጽ ትራምፕ ናይ ባዕሎም ውሳነ ክወስዱ እዮም ክብሉ ኣብቲ ቦታ ንዝነበሩ ጋዜጠኛታት ተዛሪቦም። እቶም ቀዳማይ ሚኒስተር ወሲኾም ኣብ ዝቐረባ ግዜ ናይ ኢራን ተፈጥሮኣዊ ጋዝን ትሕቲ ቅርጽን ዝፈጸምዎ መጥቃዕቲ እስራኤል በይና ዘካየደቶ እያ ድሕሪ ምባሉ ትራምፕ ናይ ወፃኢ መጥቃዕታት ንግዚኡ ደው ከብሉ ከም ዝሓተትዎም ድማ ገሊጾም። እዚ ከምዚ ኢሉ እንከሎ ድማ ናታንያሁ ንኻልኣይ ግዜ ተኸታታሊ ኣኼባ ባይቶ ፀጥታ ከም ዘይተሳተፉን እዚ ድማ ኣብ ዝናገደደ ዝኸይድ ዘሎ ዞባዊ ግጭት ዝለዓለ ኣቕልቦ ከም ዝሰሓበን ይግለጽ ኣሎ። እስራኤል ኣብ ዝተፈላለዩ ግንባራት እናወሰኸ ዝኸይድ ዘሎ ፀቕጢ ድማ ይገጥማ ኣሎ። ካብ ህዝቦላ ዝመፅእ ከቢድ ምድስካል ሚሳኤላት ሓዊሱ ንኩሎም በዓል ናሃርያ ዝኣመሰሉ ሰሜናዊ ከተማታት ዕላማ ዝገበረ ኮይኑ ድሮ ባርዕን ውሽጣዊ ዕንወትን ንፀጋታት ውሽጢ ዓዲ ድማ የጭንቕ ኣሎ። እዚ ከምዚ ኢሉ እንከሎ ድማ ማእኸላይ ምራቕ ዝተወልዐ ኩናት ንመላእ ዞባዊ መኻዝናት ፀዓት ዕላማ ብምግባር ናብ ሓደገኛ ምዕራፍ ተሰጋጊሩ ከም ዘሎ ይግለጽ ኣሎ። ኢራን ነቲ ኣብ ልዕሊ ኣዛዚ ሰራዊት ላርጅን ዝተፈጸመ ቅትለት ሕነ ንምፍዳይ ኣብ ቀጠር ዝርከብ ዝዓበየ መስርሒ ፈሳሲ ጋዝ ድሕሪ ምውቃዕ ፕሬዚደንት ኣሜሪካ ዶናልድ ትራምፕ ዳግማይ መጥቃዕቲ እንተተፈጺሙ ኣሜሪካ ንመላእ መፍረይ ነዳዲ ኢራን ከም ተሃረመ ጥንቂቑ። እስራኤል ነቲ ኣብ ኢራን ዝርከብ ስውዝ ፓርስ ዝተባሃለ መደበር ጋዝ ድሕሪ ምውቃዓ ቴሄራን ብወገን ኣብ ልዕሊ መጻረይ ነዳዲ ወደብ ሃይፋን ሃገራት ወሽመጥን ናይ ሚሳኤል ድሮናት መጥቃዕቲ ተፈጺማ ኣላ። سعود عرب حورات إمارات عربين كويتن كاب إيران تتوكس بلاستيك مسائلات دروناتن نمعقات مولولي تخقالة خمس حدارات ما قليسان اتزوا وطرن من براء بايتي سبيلاو تحت قرطن دبلوماسيا وقرطاتن علامات قورب مهانو أقرات عرب دما بحبار كونينان ايركاب اللوا بتوسخ العلوي أزاز حيلتات مكل خال أمريكا جنرال دان كين وتدرو عقم إيران نمد خام فوليات نفر توق عسر تبصرح توافيران كم زلوا قليسو إذن نفر تزياتا نمتصاوهر من زلوا فتنا جلاو إيران أب تحت مدرس تخول مخازنات نتوارات نمهدان ولي عام خم زلوا دما يقلس بينتاغون نزو خينات نموال توسخ 300 بليون دولار باجت دما حازيت الله ኩናት ማእኸላይ ምብራቕ ኣብዚ ሳልሳይ ሰሙን ሒዝለው ዘለዉ እዋን ስልቲ መጥቃዕታት ብኽልቲኡ ወገን ሕነ ምፍዳይ ብዝመስል ኣገባብ ኣብ ትካላት መፍረይ ነዳዲ ዕላማ ዝገበረ ደብዳብ እናወሰኸ ይኸይድ ኣሎ። በዚ መሰረት መርገፂ ስርዓተ ዋሽንግተን ኣብ ክልተ ተገሚዑ ዝርከብ ዘሎ ኮይኑ እቲ ሓደ ወገን ምዕፃብ መፃዊ ሆርሙዝ ከይኣክል ዓበይቲ መፍረይ ነዳዲ ትካላት ድማ ክዓኑ ጀሚሩ ይርከብ ኣሎ። ዓለምና ሪኣቶ ዘይትፈልጥ ቁጠባዊ ቅልውላው ከየጋጥማ ድማ ብከቢድ ይስጋእ ዘሎ ኮይኑ እዚ ንምህዳእ ድማ ንኢራን ዝወሃብ ሂብካ ምዕጋስን እቲ ኩናት ደው ምባልን ክሰርሑ ከለዉ እቲ ካልኣይ ወገን ትራምፕ ዝመርሖ ድማ ኣጋር ሰራዊት እቲ ኻነት ኩናት ብሓይሊ ካብ ምቁፃር ዝብል እዩ። ኣብቲ 20 ሚእታዊ ነዳዲ ዓለም ዝሓልፈሉ መፃዊ ሆርሙዝ ተረኣየ ምምዝባዕ ዋጋ ነዳዲ ሰማይ ዓሪጉ ዓለም ክትናወፅ ኣብ ዝጅመረሉ ዘሎ እዋን ኣሜሪካን እስራኤልን ኢራን ናብ ወሽመጥ ፈረስ ኣብ ዝርከባ ትካላት ነዳዲ መጥቃዕቲ ምፍፃመን ድማ ያቋረፃን። ሎሚ እቲ ዝኸፈ ዝተባሃለ ደብዳብ ኣብ ልዕሊ እቲ ዝዓበየ መፍረይ ትካል ነዳዲ ኩዌትን ስዑድ ዓረብን ከቢድ መጥቃዕቲ ድማ በፅሒዎ ውዒሉ ይርከብ ኣሎ። እዚ ከዓ ንዓለማዊ ሓደጋ ዘእተወ ፍፃመ እዩ ክብሉ ላዕለዎት ሰበስልጣን ኣሜሪካ ገሊፆም ኣለው። ሚኒስተር ካዝና ኣሜሪካ ሰኮቶ
ዝሓተው ዘውፅኦ መግለጺ ኣሜሪካ ዋጋ ነዳዲ ንምርግኣብ ልዕሊ ነዳዲ ኢራን ዝገበረቶ እገዳ ክተልዕል ከም ትኽእል ድማ ገሊጹ። ብበዓል ስልጣን ፎከስ ቢዝነስ ዝሃቦ ሓበሬታ እዚ ስጉምቲ ኣብዚ እዋን እዚ ኣብታ መርከብ ዘሎ 140 ሚልዮን በርሚል ነዳዲ ነፃ ክወፅእ ከም ዝኽእል ድማ ሓቢሩ። ህዝቢ ዓለም መዓልቲ 100 ሚልዮን በርሚል ነዳዲ ከም ዝጥቀም ድማ ይግመት። ቤሳቱ እቲ ስጉምቲ ኣብ ልዕሊ ነዳዲ ኢራን ዝተገበረ እገዳ ብምልዓል 172 ሚልዮን በርሚል ዕቁር ነዳዲ ናብ ዕዳጋ ዓለም ብምፍናው ረብ ነዳዲ ንምምሕያሽ ዝዓለመ ምዃኑ ገሊጹ። ወሲኹ ድማ ኣሜሪካ ዋላኳ ኩናት እንተሃለወ ነዳዲ ዝፀዓና መራኸብ ኢራን በቲያ ከይፈትወት ክሓልፋ ከም ትፈቅድ ድማ ገሊጹ ነይሩ። እዚ ከምዚ ኢሉ እንከሎ ድማ ኣብ ታሪክ ወታደራዊ ስነ ፍልጠት ዓለምና ከም ስራሕት ሎክሄድ ማርቲን ዝኾነት F35 ዝዓይነታት ተራቐቐት ነፋሪት ውግእ ኣቢሉ ዝተዘንበረለን ተዛረበለንን ስራሕት የለዋን። ዋጋ እዛ ነፋሪት ኣስታት $100 ሚልዮን ዝበፅሕ ኮይኑ ሰብ ኪዳን ሕቡራት መንግስታት ኣሜሪካ ዝኾነ ሃገራት ጥራይ ነዘን ነፈርቲ ከም ዝውንና ይግለጽ። እዛ ፍልይቲ ነፋሪት ውግእ ሎሚ ኣብ ታሪክ ንፈለማ እዋን ብምሳኤል ኢራን ተሃሪማ ማሕበራዊ መራኸብታት ዓለምና ድማ ብዝርዝራት ዜና ተገቢኡ ይርከብ። ኩናት ወሽመጥ ፈረስ ናይ ኣየር ብኣየር ግጥማት ጥራይ ዘይኮነስ ናይ ቁጠባ ምትሕናቕ እውን እዩ። ተንተንቲ ከም ዝገልጽዎ ድማ ንድሕሪ ዝምለሰ ይመስልን ክብሉ ይገልጹ። እዚ ከምዚ ኢሉ እንከሎ ድማ ሚኒስተር ጉዳያት ወፃኢ ኢራን ኣሜሪካ ወታደራዊ ማዓስከር እንግሊዝ ክትጥቀም ምፍቃድ ኣሜሪካዊት መጥቃዕቲ ክትሳተፍ ከም ምፍቃድ ዝቁፀር ክብል ገሊጹ ነይሩ። ሕጂ ብሪጣንያ ኣሜሪካ ወታደራዊ ማዓስከራት ብሪጣንያ ክትጥቀም ድማ ክትፈቅደላ ተስማዕሚዓላ። እንተኾነ ኣብ ልዕሊ ናይ ሚሳኤላት ቦምባታት ኢራን መከላኸሊ መጥቃዕቲ ንምፍጻም ጥራይ ከም ዝኸውን ድማ ተገሊጹ። ቀዳማይ ሚኒስተር ኬር ስታመር ብሪጣንያ ካብ ጌጋታት ኢራቅ ከም ዝተማሃረትን ኣብቲ ኣብ ልዕሊ ኢራን ዝካየድ ናይ መጀመርታ መጥቃዕቲ ከም ዘይተሳተፈትን ድማ ገሊጹ። ኣሜሪካ ካብ ወታደራዊ ማዓስከር ራፈርፎርድ እንታይ ተልእኾታት ክትፍጽም ከም ዝጸንሐት ብልክዕ ኣይንፈልጥን። ካብ ሽዑ ጀሚሩ ግን ኣብ መደበር ኣየር ግሎር ሸርቸር ብዙሕ ንጥፈታት ኣሜሪካ ድማ ይካየድ ኣሎ። ቦምባ ዝድርያ ነፈርቲ ናብቲ መደበር ከኣትዋ ካብኡ ክብገታን ድማ ተረኣየን እየን። ኢራን ኣሜሪካን ወታደራዊ ማዓስከር ዓባይ ብሪጣንያ ክትጥቀም ምፍቃድ ኣብ ምጥቃዕ ከም ምስታፍ ከም ዝቁፀር ድማ ፍሊጣ። እዚ ድማ ዓባይ ብሪጣንያ ክትፈልጦ ከም ዝተገበረ ሚኒስተር ጉዳያት ወፃኢ ኢራን ሓቢሩ። ዓባስ ኣራጋች ምስ ብሪጣንያዊ መዘንኡ ብቴሌፎን ተዘራረቡ ኮይኖም ብሪጣንያ ንኣሜሪካ ትህቦ ዝኾነ ይኹን ሓገዝ እቲ ኩነታት ከም ዘጋደን ከም ዝሓበረን ገሊጹ ኣሎ። ኣራጋች ዓባይ ብሪጣንያ ካልኦት ሃገራት ኣውሮፓን እቲ ካብ ኣሜሪካን እስራኤልን ዝመጽእ ቁልዕ ተጻውኦ ኢሉ ዝገለጾ ሻራዊ ምልክት ኣለወን ክብል ከሲሱ። ብሪጣንያ እስራኤል ኣብ ልዕሊ መሳለጥያ ነዳዲ ኢራን ዝኾነ ስዊዝ ፓር ዝፈጸመቶ መጥቃዕቲ ዘይምኹናና ምንቃፉ እውን ገሊጹ። ብዛዕባ እዚ ካብ መንግስቲ ብሪጣንያ ዝተዋሃበ ርእይቶ የለን። እዚ ከምዚ ኢሉ እንከሎ ድማ ካብ ወርሒ መጋቢት ጀሚሩ ብዘብ ዓለምና ገዳት ዝኾነ መጻወ ሆርሙዝ ሕቲ 100 መራኽብ ጥራየን ክሓልፋ ክኢለን ዘለዋ። ሓይልታት ኢራን ድማ ኣብ ልዕሊ ዝመጻወ ዝሓልፋ መራኽብ መጥቃዕቲ ይፍጽሙ እዮም ዘለው። ገለ ጸዓትን ኣቑሑን ይሓልፍ እኳ እንተሃለወ ካብ 28 ለካይ ጀሚሩ ግን መዓልታዊ ትራፊክ መራኽብ ብኣስታት 95 ሚእታዊ ጎዲሉ እዩ። ብመሰረት ተንተንቲ መራኽብ ኬቢለር ዝወርሒ 9 መራኽብ ጥራሕየን በዚ መጻወ ሓሊፈን። እዚ ማለት ድማ ብማእኸላይ 6 መራኽብ ማለት እዩ። እዚ ከምዚ ኢሉ እንከሎ ድማ ቁልውላው ቀይሕ ባሕሪ ሕቶን መጻወ ባቢኤል መንደብ ንዝግበር ናይ ባሕሪ ዕፅዋ ናይ 0 ሰዓት ኣዊጆም። ምንቅስቓስ ሕቶ የመን ብ19 መጋቢት 2026 ንመተሓላለፍ ባቢኤል መንደብ ኩሎ መዳዊ ናይ ባሕሪ ዕፅዋ 00 ኢሉ ኣዊጁ። እቲ ጉጅለ ምስ ኢራን ወግዓዊ ወታደራዊ ምስላፍ ከም ዝገበረ ገሊጹ። እዚ ምዕባለ እዚ መተሓላለፈ ሆርሙዝ ድሮጽኑዕ ናይ መተሓላለፈ ጸገማት ይገጥሞ ስለ ዘሎ ብጭቡጥ ድርብ መተሓላለፍ ብዝብል ኩነታት ፈጢሩ ከም ዘሎ ድማ ገሊጹ ኣሎ። ዓበይቲ ህጉራውያን ክባራት መጓዓዝያ ባሕሪ ንኹሉ ትራንስ ስዊዝ ጉዕዞታቶም ድማ ብቕጽበት ተቋሪጾም ረኽቦም ብወሽመጥ ሰናይ ተስፋ ንኽዘውራ ድማ ይገብሩ ኣለዉ። ዓለማዊ ዋጋ ነዳዲ ካብ $130 ንላዕሊ ዝደየወ ክኸውን እንከሎ ተንተንቲ ጉለድማን ሳክስ እቲ ስጋትን ተቐፂሉ ዋጋ ነዳዲ $150 ክዓቢ ከም ዝኽእል ድማ ይገልጹ ኣለዉ። በቲ ካልእ ሸነኽ ድማ ስዑድ ዓረብ ብወደውያን ቡዕ ኣቢላ ንዝግበር ሰደድ ንምዕባይ ትፅዕር እኳ እንተሃለወት መሻርክቲ ድሕነት ባሕሪ ግን ኣብ ሰሜናዊ ኮሪደር ቀይሕ ባሕሪ ዝለዓለ ናይ መጥቃዕቲ ስጋት ከም ዘሎ የጥንቅቑ። እዚ ከምዚ ኢሉ እንከሎ ድማ ኣብ በዓላ ኢደል ፈጠራ በስመራ ኢደል ፈጠራ በስመራ ሜዳ ባሕቲ መስከረም ኣብ ሰዓታት ንጎ ከም ዝተኸበረ ሚኒስተር የማነ ገብረ መስቀል ስእለ ስንየው ኤክስ ሓቢሩ። ኣብቲ ኣሽሓት ምእመናንን ሰመዝን ዲፕሎማተኛትን ተረኸብሉ በዓል ሙፍቲ ሼኽ ሳሊም ኣል ሙኽትር ነቲ በዓል ዝምልከት ሃይማኖታዊ ስብከት ኣስሚዖም። እዚ ከምዚ ኢሉ እንከሎ ድማ ኣዲስ ኣበባ ኣንጻር ኤርትራ ተካይደ ዘላ ተጻበ ኣጀንዳ ናይ ወጻኢ ድፍኢት ኣለዎ ክትብል ኣስመራ ከሲሳ። ሚኒስተር ጉዳያት ወጻኢ ኤርትራ ዘውፅእ ሓድሽ መግለጺ ናይ ኢትዮጵያ ስርዓተ ሰልፊ ብልጽግና ኣንጻር ኤርትራን እቲ ዞባ ብዓብዩ ሓደገኛ ግጭት ዘቕስቅስ ኣጀንዳ ይኽተል ኣሎ ክብል ከሲሱ። እቲ ተጻብኣን ብወገን ኤርትራ የተሰወረ ኣጀንዳ ከም ናይ ህላዊ ጉዳይ ከምኡውን በቲ ናይቲ ስርዓት ልሙዝ የተጋነነ ቋንቋ ኣገዳስነት ልዕላዊ ኣፍ ደገ ባሕሪ ከም ዝኾነ ዝገልጽ እዩ ይብል። እቲ ብመንገዲ ማዕኸን ዜና ኤርትራ ዝወፀ ጽሑፍ እቲ ብኽፍልን መጽናዕትን ስነዳ ናይ ሚኒስትሪ
ዝተዘርግሐ ጽሑፍ እቲ ኢትዮጵያ ጠልቦ ዘለዋነት መሰል ኣብ ደገ ባሕሪ ዝነጸገ ኮይኑ እቲ ወዲ በሻሻ ዝርከቦም ላዕለወ ሰበስልጣን መንግስቲ ኣዘዝ ሰራዊትን ማዕኸን ዜናት ሃገርን ደቃልሕዎ ዘለዉ መግለጻት እንዳላውነት ኤርትራ ዝደፍር ምዃኑ ድማ ኣመልኪቶም ኢትዮጵያ እስርቲ ናይ ጂኦግራፊ ኮይና ይተርፍን እያ ክብል ዝተሰምዐ ዝወዲ በሻሻ ሃገሩ ተጠቃምነት ወደብ ጥራይ ዘይኮነስ ኣብቲ ዞባ በዝሒ ህዝብን ቁጠባን ዝዓበየት ሃገር ከም ምዃና መጠን ኣብ ደገ ባሕሪ ክትውን ኣለዋ ክብል እዩ ዝምጉት መራሕቲ ኢትዮጵያ 1993 ዝተፈጸመን ምእዋጅ ሓርነት ናጽነት ልዕላውነት ኤርትራ ምልክት ሕቶ ክስካብ ምእታው በፂሖም ከም ዘለዉ ድማ ይፍለጥ እዚ ብሓሙስ 19 መጋቢት ዝወፀ ሓተታ ሚኒስትር ጉዳያት ወፃኢ ኤርትራ ብዛዕባ ግደ ሓይልታት ወፃኢ እውን ኣስፊሩ ይርከበሎ ብዘይካዚ እቲ ኣጀንዳ ነባር ምርጋን ጸጥታን ተዋቀርና ኣፍሪካ ዝጎደ ናይ ወፃኢ ማሕበራት ዘለዎ ብኡ ዝወርን ከም ዝኾነ ድማ ጭቡጥ መርትዖ ኣሎ ክብል ከይሰሎ እቶም ናይ ወፃኢ ኣካላት ኣየነት ከም ዝኾኑ ከ ብንጹር እንተዘይጠቐሰ ሰበስልጣን ኤርትራ ሕቡራት ኢማራት ዓረብ ልዕላውነት ምትእታው ትገብረላ ብምባል ብትርኽ ነቕፉ ምጽንሖም ድማ ይፍለጥ ክቡር ፕሬዝደንት ኢሳያስ ኣፈወርቂ ፈላማ ናይ ዝዓመታው ዘካየደ ቃለ ምሕተት ኢማራት ኩናት ሕድሕድ ሱዳን ኢዳ ብምእታው ሰላምን ምርጋእን ከይፍጠር እንቅፋት ትኸውነላ ክብል ድማ ኣሚቱ ምንባረ ይርስዓን ኩናት ተኣውጅ ድሮናት ይመጽ ኣለዋ መንይ እንተን ድሮናት ዘምፀን ዘሎ መንይ ነዚ ኩሉ እፅዋራት ካብ ደገና ሸመተ ዘምጽእ ዘሎ መንይ ነዚ ኩሉ ውዲዳት ዝምውል ዘሎ ከመይ ዝመጽእ ዘሎ እቲ ገንዘብ መንይ በዚ ገንዘብ እዚ ዝግዛእ ዘሎ ዕስብ ስለምንታይ ዝግዛእ ዘሎ እንታይ ክበልዕ እንታይ ክረክብ ኢሉ ዝኣቱ ዘሎ እዚ ፀወታ ዝናታቶም ኣጀንዳ እውን ኣይኮነን ክብል ክቡር ፕሬዝደንት ኢሳያስ ኣፈወርቂ ኣብ ዝሓለፈ ተዛሪቡ ነይሩ ኢትዮጵያ ምስ ኢማራት ዓረብ ስራጅካዊ ዝምድና መስርታ ምህላዋ እዩ ድማ ዝግለጽ ምስ መራሕቲ እቲ ሃገር ጥቡቕ ዝምድና ከም ዘለዎ ዝንገረሉ ወዲ በሻሻ ናብታ ግዳይ መጥቃዕቲ ኢራን ኮይና ዘላ ወሽመጣዊት ሃገር ብምኻድ ምሕዝነቱ ከም ዘርአየ ድማ ይፍለጥ ኣብ ዝሓለፈ ዓመት መንጎ ኣዲስ ኣበባ ንስመራ እናኸፍአ ዝመጽእ ዘሎ ወጥሪ ናብ ካልእ ደማውን ዕናዊ ኩናት ከየምርሕ ንህዝብታተን ሃገራት እንትዘዋ ድማ ስጋት ኮይኑ ኣሎ ዋላ እኳ ኤርትራን ዞባዊ ጽምደል ሰላማዊ ምትሕጋዝን ቅርብት እንተኾነት ንዓለማዊ ሕጊ ብምጥሓሰብ ልዕሊ ልዕላውነትን ግዛእታዊ ሓድነትን ዝፍጸም ግሰት ትሪራት ነጽግ ይብል እቲ ካብ ኣስመራ ዝወፀ ጽሑፍ ኣብ ዝሓለፈ 2 ዓመታት ኣብ ዝተፈላለዩ ኣጋጣሚታት ከም ዝተሰመረሉ መንግስቲ ኤርትራ ጎይቅን ህውከትን ናይ ምስታፍ ሽውሃት የብላን ሰላምን ምርጋእን ከምኡውን ሓላፍነታዊ ኣልያ ዞባዊ ዝምድና ተሪር መርገፂ እዩ ዘለዋ ኣስመራ ኮሌጅ ሕክምና ስነ ፍልጠትን ጥዕናን ኦረታ ንተምሃሮ ዝተፈላለዩ ዓውታት ነጻ ትምህርቲ ብምሃብ ሓደ ካብቶም ቀንዲ ማዕዝናት ስርዓት ጥዕና ኤርትራ ኮይኑ ይርከብ ካብ 2004 ጀሚሩ ካብ ዝኽፈት ኣትሒዙ ብኣማይ ዝቑፀረ ሓኻይም ነርስታት ሰሙያ ሕክምናን ካብዚ ኮሌጅ ተመሪቖም ኣብ ምምላእ ህፁፅ ድሌት ጥዕና ሃገር ድማ ዓብዪ ብርክቶ ገይሮም እዮም መደባት እቲ ኮሌጅ ናይ መጀመርታ ድግሪ ድሕሪ ምርቓን ዘጠቓለለ ኮይኑ ብሕክምና ፋርማሲ ስነ ምርምር ላቦራቶሪ ነርሲ ጥዕናን ከባብን ናይ ባችለር ድግሪ ድማ ይህብ ኣብ 2018 ብትኩረት ዝተኸታተለ መንግስታዊ ቁፅፅር ናይ ስፔላይዜሽን ድሕሪ ምርቓ ውታት ክሊኒካዊ ሕክምና መጥባሕቲ ሕክምና ደቂ ኣንስትዮ ሕክምና ህፃናት ተወሳኺ ተባሂቦም ናይ ቀረባ ግዜ ናይ ምርቓ ስታቲክስ ንኣብነት ኮሌጃዊ ዓውዲ ጥዕና ዘለዎ ጽልዋ ድማ ዘጉልሕ እዩ ክሳብ 2025 ድማ ልዕሊ 390 ተምሃሮ ትምህርቶም ከጠቓልሉ እዮም እዚ ድማ ሕክምና መጥባሕቲ ሕክምና ደቂ ኣንስትዮ ሕክምና ህፃናት ዘጠቓለለ ናይ ስፔላይዜሽን ትምህርቲ ድማ ዘጠቓለለ እዩ ኣብ ዝሓለፈ ዓመት ጥራይ 275 ተምሃሮ ዝተመረቑ ኮይኖም ካብዚኣቶም ድማ እቶም 5 ብላዕለዎት ድግሪ ዝተመረቑ ሓኻይም ክኾኑ ከለዉ 10ታት ድማ ነርሲንግ ፋርማሲ ላቦራቶሪ ድማ ብድግሪ ተመሪቖም እዮም መንግስቲ ኤርትራ ንኩሉ ወጻእታት ትምህርቲ እንተላይ ክፍሊ ትምህርቲ ምዕራፍ ምግብን ደመወዝን ድማ ይሽፍን ብኻሊእ ዜናና ድማ ሚኒስተር ትምህርቲ ካውየን ሓገራት ትምህርቲ ክረክብ እዩ ዶክተር ሓሊማ መሓመድ ትመርሖ ላዕለዋይ ስታፍ ሚኒስተር ትምህርቲ ምስ ጉጅለ ወከልቲ ሕቡራት ሃገራት ኣብ ኤርትራ ተራኺባ ኣብቲ ዝካየድ ዘሎ ዘተ መንጎ ኤርትራን ውድብ ሕቡራት ሃገራትን ዘሎ ናይ ነዊሕ ግዜ ዝምድና ንምድልዳል ብፍላይ ድማ ዓውዲ ትምህርቲ ንዘሎ ናይ ክልተኣዊ ምትሕጋዝ ንምዕባልን ንምስፍሓን ዝካየደሉ ዝተፈላለዩ ንጥፈታት ድማ ብዕምቆት ዘትዮም ኣለው ይህ የባህር በር ጥያቄም አሁን ሳይሆን ቀደም ሲልም ስናነሳው የነበረ ጉዳይ ነው ግን ለምን እንደሆነ አናቅም አላይ ዮሐንስ መንጋግ ድማ መጽና ሐጀ እጅጋዓት ለዓለዋይ መንጋግ ክፈርስ ደሊ ኻዲ ቀይሕ ባሕር ትብል ዘለኻ ግዳ ብዙሕ ትልፍልፍ ኣለኻ ነቲ በዓል ኻስናንካ ግዳ ዕሪ ካብ እንዳሞት ካብ በትሪ ትምና እዚ ከምዚ ልንከሎ ድማ ግብፅን ኤርትራን ወታደራዊ ምትሕጋዝ ይዕዝዛ ኣብ ክልታዊ ምትሕጋዝ ኤርትራን ግብፅን ኣብ ምትሕጋዝ ወታደራውን ጸጥታውን ብርክት ዝበሉ ስራሕቲ ዕመሙ ምህላዎም ዝሕብሩ ምንጭታት ኣብ መንጎ ሓይሊ ባሕሪ ግብፅን ሓይሊ ባሕሪ ኤርትራን ሰፋሕቲ ምትሕጋዝ ይካየዱ ምህላዎም ሓቢሮም ኣብ ዝሓለፈ ወርሒ ነሓሰ 2025 ብፍላይ ይዓቢ ምህላው ዘነጻጸረ ምትሕጋዝ ንሱዳን እውን ኣብ ግምት ብምእታዊ ስራሕ ከም ዘሎ ተገሊጹ ኣብ ዝሓለፉ መዓልታት ሓይሊ ባሕሪ ኤርትራ ዝተፈላለዩ ምንቅስቓስ ናብ ከባብታት ሱዳን ከም ዝገበረ ዝፍለጥ ኮይኑ እዚ ድማ እቲ ምስ ግብፂ ካብቶም ዝተገበሩ ስምምዓት ሓደ እዩ ኣብዚ ሕጂ እዋን ቀይሕ ባሕሪ ኣብ ስጋቱ ዝርከበሉ ዘሎ እዋን እዚ ስምምዕ ኣገዳሲ ምዃኑ እዩ ዝግለጽ ሓይሊ ባሕሪ ኤርትራ ማያ ተጥቢቆ ዝሕልወሉ ዘሎ ግዜ ክልል ማያዊ ኤርትራ ጥሒሰን ዝኣተዋ መራኽብ ኣብ ኢድ ቁፅር እቲ ይርከብ ክብል ሻባይት ገሊጹ ይርከብ እታ መርከብ ናይ መን ሃገር ወይ እውን ትካል ምዃና ግን ኣይገለጸን ዘሎ I've been able to cover
the beautiful and glorious president, His Excellency of Eritrea, President Isaias Afwerki. I love learning so much about this country that I've never ever been to before, but